ዓለማዊ ውድብ ጥዕና ኮሮና ገና ጥቓ ምውዳእ እውን ኣይቀረበን ክብል ኣብ ዘውፅኦ መግለፂ ተሓሳሲቡ። ዝበዝሑ መንእሰያት ንኹነታት ጥዕናኦም ብዝምልከት ተመዝጊቡ ዘሎ ሰነድ ጥዕናኦም ክስረዘሎም ይጠልቡ ከም ዘለዉ ሓደ ጸብጻብ ኣረጋጊጹ። ኣብ ሃገረ ኢራን ተኣሲሩ ዘሎ ሓደ ኢራናዊ መበቆል ዘለዎ ሽወደናዊ ኣብ ኢራን መስርሕ ፍርዲ ከም ዝተጀመረ ተፈሊጡ ኣሎ። መንግስቲ ሽወደን ብዛዕባ እቲ መስርሕ ፍርዲ ሻቕሎቱ ገሊጹ ዝብሉን ካልኦትን ዜናታት ክህልውና እዮም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 19 ጥሪ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ከእትወኩም እየ። ሰናይ ምክትታል። ሻቕላ ለበዳ ኮሮና ገና ጥቓ ምውዳእ እውን ኣይቀረበን ጥራይ ዘይኮነ፣ እዚ ሓድሽ ዙርያ ኦሚክሮን ልብጥ ዝበለ እዩ ዝብል ኣተሓሳስባ ነቲ ብዛዕባ ለበዳ ኮሮና ዝጸንሐ ሻቕላ ከወግዶ ከም ዝኽእል ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣተሓሳሲቡ። እዚ ዝኸውን ዘሎ ኣብ ኣህጉር ኤውሮጳ ልዑል ቁጽሪ መልከፍቲ እቲ ቫይረስ ይኽሰት ብምህላዉ ኣብ ዝግለጸሉ ዘሎ እዋን ከም ዝኾነን፣ ኣብ ዝሓለፈ ትማሊ ሰሉስ ጥራይ ኣብ ሃገረ ፈረንሳ ፍርቂ ሚልዮን ሰባት በዚ ቫይረስ ከም ዝተለኽፉ ካብታ ሃገር ዝወጸ ጸብጻብ ኣመልኪቱ ኣሎ። ብዘይካዚ ኣብ ሃገረ ጀርመን ኣብ ውሽጢ 24 ሰዓታት 100,000 ሕሙማት ከም ዝተረኽቡ ዝፍለጥ ኮይኑ፣ ኣብ ዋና ቤት ጽሕፈት ውድብ ጥዕና ዓለም ጀነቫ ኣብ ዝተኻየደ ጋዜጣዊ ዋዕላ ኣብ ዝሓለፈ ሰሙን ጥራይ ቫይረስ ኦሚክሮን 18 ሚልዮን ሰባት ብደረጃ ዓለም ከም ዝተለኸፉ ገይሩ ምህላዉ ዶክተር ኣድሓኖም ኣብ ዝሃቦ ሓበሬታ ኣመልኪቱ። ኦሚክሮን ኮሮና ብማእከላይ ገምጋም እንክረኣይ ልብጥ ዝበለ ምዃኑ ዘይከሓድ እኳ እንተኾነ፣ እዚ ሕማም ጉድኣት ኣየስዕብን እዩ ዝብል ኣተሓሳስባ ግን ግጉይ እዩ ክብል ድማ እቲ ዋና ዳይሬክተር ውድብ ዓለም ጥዕና ሓቢሩ ኣሎ። ብርክት ዝበለ ኣሃዝ ዘለዎም ብከም ኣደሆደ ወይ ድማ ኦቲዝም ዝኣመሰለ ኒውሮሳይካትሪስክ ናይ ምርመራ ውጽኢት ከም ዘለዎም ዝተነግሮም መንእሰያት፣ እቲ ናይ ጥዕናኦም ኩነታት ዝምልከት ሜዲካላዊ ውጽኢት ክስረዘሎም ከም ዝደልዩ ጸብጻብ ናይ ራድዮ ሽወደን ኣፍሊጡ ክብል ኣገልግሎት ዜና ተተ ሓቢሩ ኣሎ። ኣብዚ ሕጂ እዋን እቶም ዝግበሩ መርመራታት ነቶም ዝምርመሩ ተሓከምቲ ብትኽክል ዝውክሉ ኮይኖም ኣይርከቡን ኣለዉ ዝብል ስምዒታት እንዳበዝሐ ይመጽእ ከም ዘሎ ተፈሊጡ ኣሎ። ካብቶም ኣብታ ሃገር ዝርከቡ 21 ምምሕዳራት ኣብ ልዕሊ እቶም ፍርቂ ዝርከቦም ተሓከምቲ እቶም ኒውሮሳይካትሪስክ ምርመራ ተገይሩሎም እንደገና እቲ ቅድሚ ሕጂ ዝነበሮም ውጽኢት ብሓድሽ ክትከኣሎም ዝደልዩ ሰባት ቁጽሮም እንዳበዝሐ ይመጽእ ከም ዘሎ ኣገልግሎት ዜና ኤኮት ኣብ ዝገበሮ መጽናዕቲ ብምጥቃስ እቲ ናይ ሬድዮ ሽወደን ጸብጻብ ኣረጋጊጹ ኣሎ። ይኹን እምበር ካብዞም ምምሕዳራት እቶም ልዕሊ ፍርቂ ዝኾኑ እዚ ሓድሽ ድሌት ናይ ተመርመርቲ ብፍላይ ከዓ መንእሰያት ከተኣናግድ ዝኽእል መርመራታት ክሽፍን ዝኽእል እኹል ሃብቲ ከም ዘይብሎም ይገልጹ ከም ዘለዉ እውን ኣብቲ ጸብጻብ ተሓቢሩ ኣሎ። ኣብ መንጎቶም ናይ ብሓቂ ኩነታቶም ክፈልጡ ዝደልዩን እቶም ቅድሚ ሕጂ ነገር ይስምዖም ስለ ዘሎ ንኸጸራየሎም ኢሎም ካልኣይ ግዜ ክምርመሩ ዝደልዩ ተሓከምቲ ቀደም ቅድም ሰዓብ ምቕማጥ ኣድላይ እንድሕር ኮይኑ ካብዞም ክልቲኦም ወገናት እቲ ምርመራ ብቐዳምነት ንመን ከም ዘድልዮ ንምፍላጥ ከቢድ ከም ዘይኮነ ክብል ኤንግመሪ ዊሰልግሬን ኣብ SKR ኣወሃሃዲት ናይ ሳይካትሪ ሕማማት ዝኾነት ንራድዮ ሽወደን ኣብ ዝሃበቶ ሓበሬታ ኣመልኪታ ኣላ። ኣብ ሃገረ ኢራን ቤት ፍርዲ ዝቐረበ ሓደ ሽወደናዊ ኢራናዊ ዝኾነ ሓቢብ ቻብ ተባሂሉ ዝጽዋዕ ፍርዱ ሎሚ ሰሉስ፣ ዝሓለፈ ሰሉስ ኣብ ኢራን ክጅመር ምዃኑ ተፈሊጡ ከም ዝነበረን ኣብዚ ሰሙን እዚ ዕለቱን ሰዓቱን ኣብ ዘይተፈልጠ መስርሕ ፍርዲ ከም ዝተጀመረ ተፈሊጡ ኣሎ። ቻብ ክልቲኡ ናይ ሽወደንን ኢራንን ዜግነት ዘለዎ ኮይኑ፣ ብሰንኪ እቲ ተኸሲሱ ዘሎ ናይ ግብረ ሽበራዊ ገበናት ናይ ሞት ፍርዲ ክፍረዶ ከም ዝኽእል ዝንገር እዩ። ናይ ቤት ፍርዲ ሰነዳት ከም ዘመልክትዎ፣ ቻብ ብመንግስቲ ኢራን ከም መራሒ ናይ ሓደ ኣስምላ ተባሂሉ ዝፍለጥ ተፈንጫሊ ውድብ ተቖጺሩ እዩ ተኸሲሱ ዘሎ ዝብል ኣብቲ ናይ ክሲ መዝገብ ተኻቲቱ ከም ዘሎ ክፍለጥ ተኻኢሉ ኣሎ። እዚ ዝተጠቕሰ ውድብ መንግስቲ ኢራን ከም ግብረ ሽበራዊ ጉጅለ ተባሂሉ ከም ዝተሰርዐ ዝፍለጥ እዩ። እቲ ቤት ፍርዲ ኣብ ዓመት 2018 ኣብ ኩዘስታን ዝበሃል ኣውራጃ ዝተፈጸመ ናይ ቦምብ መጥቃዕቲ ኢድ ኣለዎ ክብል ከም ዝተኸሰሰን መብዛሕትኦም እቶም ኣብቲ እዋን ዝተቐትሉ ሰባት ኣባላት ናይቲ ሰውራ ኢራን ተባሂሉ ዝፍለጥ ሓይሊ ከም ዝነበረ ክፍለጥ ተኻኢሉ ኣሎ። ኣስምላ ካብ ኢራን ተነጺሉ ነጻ ሃገር ክምስርት ዝደሊ ውድብ ምዃኑ ዝፍለጥ ኮይኑ፣ መንግስቲ ቱርኪ ንኢራን ኣብ ዓመት 2021 ንቻብ ካብ ሃገራ ኣብ ወርሒ ጥቅምቲ ከም ዝጨወየቶ እያ ትኽሰስ። ናይ ቱርኪ ናይ ጸጥታ ኣካላት እውን ነቲ ዝተፈጸመ ጭውያ ብተንቀሳቓሲ ምስሊ ብዝተደገፈ ቪድዮ ብምግባር ኣብ ወርሒ ታሕሳስ ከም ዝፈነውዎ ዝዝከር ኮይኑ፣ እቲ ጉዳይ ዓቢ ናይ ዓለም ኣቓልቦ ዝረኸበ ከም ዝኾነ ይፍለጥ። ኣብ ዝሓለፈ ዓመት ወርሒ ጥሪ ናይ ሽወደን ሚኒስትር ጉዳያት ወጻኢ ወይዘሮ ኣን ሊንደ ምስ መንግስቲ ኢራን ብዛዕባ ሓቢብ ቻብ ኣመልኪታ ምስ መራሕቲ ኢራን ከም ዝተራኸበትን እቲ ተኸሳሲ ናይ ሕጊ ምኽሪ ክረኽበሉ ዝኽእል መንገዲ ዕድል እንተሎ እውን ንሰበ ስልጣን ኢራን ሕቶ ከም ዘቕረበት ዝዝከር እዩ። ኣብዚ እዋን እዚ ዋጋ ነዳዲ ከም እንደገና ይውስኽ ከም ዘሎ ተሓቢሩ ክብል ሓደ ኢኮኖሚ ጸብጻብ ኣፍሊጡ። ብሶኒ ኣብ ሓደ ኡኮ ተባሂሉ ዝጽዋዕ እንዳ በንዚን ጥራይ ብ20 ሳንቲም፣ ዋጋ ናፍታ ድማ ብ10 ሳንቲም ክብ ከም ዝበለ ማዕከን ዜና ተተ ሓቢሩ ኣሎ። ኣብዚ እዋን እዚ ዋጋ ናይ 1 ሊትሮ በንዚን 18.29 ክሮነር ዝበጽሐ እንከሎ፣ ዋጋ ናይ 1 ሊትሮ በንዚን ከኣ 20.77 ክሮነር በጺሑ ምህላዉ ሓቢሩ ኣሎ። ናይ ሰሉስ ዋጋ ኤሌክትሪክ እውን ኣብ ምውሳኽ ከም ዝርከብን፣ ንኣብነት ኣብ ናይ ዕዳጋ ዞባ 3 ን1 ኪሎዋት ኣብ ሰዓት 149.6 ኦረ ወይ ከዓ ሳንቲም ክኸውን ከሎ፣ ኣብ ናይ ዕዳጋ ዞባ 4 ድማ 153.2 ከም ዝበጽሐ ይዝከር። ኣብ ሰሜን ሽወደን ኣብ ዝርከባ ናይ ኤሌክትሪክ ከባብታት 1ን 2ን እውን ዋጋ ናይ ተመሳሳሊ መጠን ኤሌክትሪክ 18.4 በጺሑ ከም ዝነበረ ይፍለጥ። እቲ ኣቐዲሙ ዝነበረ ትርጉም ግጉይ ናይ ዋጋ ሓበሬታ ዝሓዘ ከም ዝነበረ እቲ ትካል ከም ዝሓበረን፣ ሕጂ ግን ተሓዲሱ ወፂኡ ከም ዘሎን፣ ይኹን እምበር ኤሌክትሪክ ኣብ ሽወደን ኣብዚ እዋን እዚ ዝለዓለ ክፍሊት ይጠልብ ከም ዘሎ ጸብጻባት ኣረጋጊጾም። ኣብዚ ሰሙን እዚ ብዝሒ ናይ ስራሕ ኣልቦ ዝኾኑ ሰባት ኣስታት 374,497 በጺሑ ምህላዉ ምስ ናይ ቅድሚኡ ዝነበረ ሰሙን ክነጻጸር ከሎ ብኣስታት 2,827 ከም ዝጎደለ፣ እዚ ድማ 7.4 ሚእታዊት ሓተቲ ስራሕ ከም ዝተመዝገቡ ጸብጻባት ቤት ጽሕፈት ኣፍሊጡ ኣሎ። ኣርቤስ ፎርሜድሊን ወይ ከዓ ቤት ጽሕፈት ዕዮ ገሊጹ ከም ዘሎ፣ ኣብ ተመሳሳሊ እዋን ኣስታት 10,000 ሰባት ስራሕ ከም ዝጀመሩን 8,393 ሓደስቲ ሰባት ኣብ መዝገብ ስራሕ ኣልቦ ከም ዝሰፈሩ እቲ ቤት ጽሕፈት ከም ዝገለጸ ክፍለጥ ተኻኢሉ ኣሎ። እዚ ኣብ ሰሙን ሓንሳብ ዝወፅእ ጸብጻብ ሓቢርዎ ከም ዘሎ፣ ቁጽሪ ናይቶም ንልዕሊ 12 ኣዋርሕ ብዘይ ስራሕ ዝጸንሑ ሰባት ብ964 ብምጉዳሉ ናብ 180,351 በጺሑ ምህላዉ እቲ ቤት ጽሕፈት ኣብ ጸብጻቡ ሓቢሩ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ብሩኽ ምክትታል። ብሰንኪ መዕርፎ ነፈርቲ ኣቡዳቢ ዘጋጠመ ነታጉ ሰለስተ ሰባት ከም ዝሞቱ ከም ዝተፈልጠን ጠንቂ ናይዚ ነታጉ ብመንገዲ ድሮን ዝተፈጸመ ናይ ደብዳብ መጥቃዕቲ ከም ዝኾነ ጸብጻባት ሓቢሮም ኣለዉ። እዚ ዝተፈጸመ መጥቃዕቲ ናይ ድሮን ኣብ ልዕሊ ኣብ መኻዚኖ ዝነበራ ሰለስተ ገንእታት ነዳዲ ናይ ዓርሞሸሽ ኩባንያ ኣድኖክ ምንባሩ እቲ ጸብጻብ ካብ ሕቡራት ኢማራት ዓረብ ዝወጸ ጸብጻብ ኣረጋጊጹ። እቶም ግዳያት ዝኾኑ ሰባት ክልተ ህንዳውያንን ሓደ ፓኪስታናውያንን ከም ዝኾኑ ክፍለጥ ተኻኢሉ ከም ዘሎን ፈጸምቲ ናይቲ መጥቃዕቲ ክኾኑ ከም ዝኽእሉ ዝንገረሎም ሓላፍነት እውን ወሲዶምሉ ዘለዉ ኣብ የመን ዝንቀሳቐስ ጉጅለ ሑቲ ሓላፍነት ናይቲ ቦምብ መጥቃዕቲ ከም ዝወሰደ ገሊጹ ኣሎ። ኣቐድም ኣቢሉ እዚ ጉጅለ ኣብ ልዕሊ ኣቡዳብን ዱባይን መጥቃዕቲ ክፍጽም ከም ዝኽእል ሓቢሩ ምንባሩ ዝዝከር ኮይኑ፣ ሕቡራት ኢማራት ዓረብ ምስ ስዑዲ ዓረብ ልፍንቲ ብምፍጣር ኣብ ጎድኒ መንግስቲ የመን ኮይነን ኣብቲ ኣብ የመን ዝካየድ ዘሎ ኲናት ይሳተፋ ምህላዋ ይፍለጥ። ኢማራት ዓረብ ኣብ ዝተፈላለዩ ከባብታት ቀርኒ ኣፍሪቃን ማእከላይ ምብራቕን ብድሮን ዝተሓገዘ ወተሃደራዊ ወፍርታት ተካይድ ከም ዘላ ዝፍለጥ ኮይኑ፣ እዚ ትማሊ ኣብ ሃገራት ዝተፈጸመ ናይ ድሮን መጥቃዕቲ እውን ግብረ መልሲ ናይቲ ተካይዶ ምንቅስቓስ ወተሃደራዊ ምንቅስቓስ ክኸውን ከም ዝኽእል እቲ ጸብጻብ ኣረጋጊጹ። ኣብ ሃገረ ግሪክ ካብ ሎማዓንቲ ጀሚሩ ኩሎም ልዕሊ 60 ዓመት ዝዕድሚኦም ሰባት ክኽተቡ ክግደዱ ምዃኖም ግሪክ ኣዊጃ ክብል ማዕከን ዜና ተተ ካብ ኣቴንስ ሓቢሩ። ልዕሊ 60 ዓመት ዝዕድሚኦም ሰባት እሞ ድማ ዘይተኸትቡ እንተ ደኣ ኮይኖም ኣብ ወርሒ ጥሪ ክሳብ 50 ፓውንድ መቕጻዕቲ ክውሰነሎም ከም ዝኾነን ድሕሪኡ ብዘሎ ግዜ ድማ ክሳብ 100 ፓውንድ ክቕጽዑ ከም ዝኽእሉ እቲ ጸብጻብ ኣረጋጊጹ ኣሎ። መቕጻዕቲ ገንዘብ ብመገዲ በዓል መዚ ግብሪ ዝእከብ ኮይኑ ናይ ሆስፒታላት ወጻእታት ኣብ ምሽፋን ክውዕል ከም ዝኾነ እውን ሰበ ስልጣን መንግስቲ ግሪክ ሓቢሮም ኣለዉ። ኣስታት ክልተ ሲሶ ካብ ነበርቲ ሃገረ ግሪክ ሙሉእ ክታበት ዝወሰዱ እኳ እንተኾኑ ኣብ መንጎ ሽማግለታት ዘሎ መጠን ክታበት ግን ዝወሓደ ከም ዝኾነን ካብ ዝሓለፈ ዓመት ጀሚሩ ኩሎም ኣብ እንዳ መናበይ ዓበይቲ ዝሰርሑ ሰባት ክታበት ከም ረቋሒ ከም ቅድመ ኩነት ከም ዝኸውን ተሓቢሮም ምንባሮም ዝዝከር እዩ። ካብ ዕለት 1 ለካቲት ጀሚሩ ኩሎም ልዕሊ 7 ኣዋርሕ ዝገበረ ናይ ክታበት ምስክር ወረቐት ዘለዎም ልዕሊ ዕድመ ዝኾኑ ሰባት ግን ሳልሳይ እብሮ ክታበት እንተዘይወሲዶም ዕድመ ናይቲ ወረቐት ውዱቕ ከም ዝኸውን ጸብጻባት ኣረጋጊጾም። ኣብ መወዳእታ ኣብ ካርቱም ዋና ከተማ ናይ ሱዳን ዝሰርሑ ሓኻይም ብሰንበት ነቲ ኣብ ልዕሊ እቶም ሓኻይም ናይ ሕክምና ኣካላት ብፖሊስ ዝወረደ ዘሎ ማህሰይትን ብምቅዋም ሰላማዊ ሰልፊ ከም ዝገበሩ ካብ እምዱርማን ዝወፀ ሓበሬታ ኣረጋጊጹ። እዚ ተቃውሞ እዚ እቶም ደለይቲ ዴሞክራሲ ኣንጻር ወታደራዊ ጁንታ ተቃውሞ ኣብ ዝገብሩሉ እዋን ነቶም ጉድኣት ዝበጽሖም ሰላማውያን ሰባት ክሕክሙ ከለዉ ኣብ ልዕሊኦም ኣብ ልዕሊ እቶም ሓኻይምን ንዝበጽሐ ማህሰይቲ ብምቅዋም ከም ዝኾነ እቲ ጸብጻብ ኣረጋጊጹ። እቶም ሓኻይም ጻዕዳ ናይ ሕክምና ኣልባሳት ተኸዲኖም ኣብ ቀረባ ኣዋርሕ ድሕሪ እቲ ኣብ ወርሒ ጥቅምቲ ዝተፈጸመ ዕልዋ መንግስቲ ስዒቡ ኣብ ዝተኻየደ ናዕበታት ናይ ዝሞቱ ናይ መሳርሕቶም ስእልታት ብምሓዝ ኣብ ተቃውሞ ከም ዝተሰለፉ እውን ተፈሊጡ ኣሎ። ኣብቲ ውፅዓት ዝሕከሙሉ ማእከል ከይተረፈ መጺኦም መጥቃዕቲ ዘካየዱ ፖሊስ ብሓላፍነት ክሕተቱ ከም ዘለዎም እቶም ሰልፈኛታት ጸዊዖም ኣለዉ። ዝኸበርኩም ተኸታተልቲ መደብ ሃርሞኒ ሜድያ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ንሎሚ ዝተዳለወ ናይ ዜና መሰናድኦ እዩ። ኣብ ዝመጽእ ዘሎ ናይ ዜና መሰናድኦ ዓርቢ ብተመሳሳሊ መደብ ስጋብ ንራኸብ፣ ንሎሚ ሒዘልኩም ዝቐረብኩ ናይ ዜና መደብ በዚ ተወዲኡ ኣሎ። ንኹልኹም ተኸታተልትና ብስም ኩሎም መሳርሕተይ ንምክትታልኩም እንዳመስገንኩ ሰሰናይ እንዳተመነኹ ብሩኽ ምሸት። ኣብ ሃገረ ፈረንሳ ዝምቕማጣ ሶልያና ዮሃንስ ብምኽንያት በዓል ልደታ ዕለት 19 ጥሪ ካብ መሓዛኺ ኣርሴማ ሰሎሞን ናይ እንቋዕ ሓጎሰኪ ብምኽንያት በዓል ልደትኪ ብምባል ብመገዲ ሃርሞኒ ናይ ዮሃና መልእኽቲ ተመሓላልፍ። ንሕና እውን እንቋዕ ኣብቅዓኪ ንብል።